ሎሚ እውን ምሕረቱ በዚሕና ተራኺብና ኣለና ኣብ ቤቱ። ስለዚ ቤት እግዚኣብሔር ምርካብ ቀሊል ነገር ኣይኮነን እዩ። ሓደ መዓልቲ ምስ ሰኣንናዮ ጥራይ ግን ክንዝክሮ ንኽእል ኢና፣ ክንፈልጦ ንኽእል ኢና። ሃሌሉያ። እንተ ብምጥዓም፣ እንተ ብምገሻ ክንፍለ ከለና ኣዝዩ ይርዳእና እዩ። ክቡራት ኣሕዋት፣ ደስ ዝብለካ ዝናፍቖ ነገር እዩ። ስለዚ ጎይታ ንሱ እዩ፣ በይንና ንሱ እዩ፣ ምስ ኣሕዋት ንሱ እዩ፣ ኣይልወጥን እዩ። ሃሌሉያ። መሺ ከማን ይጥዕም ምስ ኣሕዋት። ሃሌሉያ። ስለዚ ሓደ ኮይና ልምዓት ንሪኦ ብመንፈሱ ምብርታዕ ዝብል ወይ ከዓ ብመንፈሱ በርትዑ ዝብል ቃል ኣምላኽ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ከምዚ ይብለና ጎይታ፣ ሃዋርያ ጳውሎስ ዝጸለዮ ሓደ ግዜ ንሰብ ኤፌሶን ሓደ ነገር ጸልዩሎም ነይሩ። ሃሌሉያ። ኣብ ምዕራፍ 3 እንድሕር ርኢናዮ፣ ሎሚ ኣብ ቴሌፎን ክጥቀም እየ። ታብሌተይ ብዙሕ ጽቡቕ ስለ ዘየገለ። ሃሌሉያ። ኤፌሶን 3:16 ኣብ ብዙሕ እዋን ይጸልየሎም ሃዋርያ ጳውሎስ። ኣብዚ መጽሓፍ ክንሪኦ ከለና ሰብ ኤፌሶን ኣብዚ ኸዓ ክጽልየሎም ከሎ እንታይ ኢሉ? ብመንፈሱ ኣብቲ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቱ ክብሩ ክህበኩም እጽሊ ኣለኹ። ስለዚ ብመንፈሱ ኣብቲ ውሽጢ ሰብ ብሓይሊ ምእንቲ ክትብርትዑ። ሃሌሉያ። ኣሜን። ሃሌሉያ። ምብርታዕ ካብ እግዚኣብሔር። ብዘይ እግዚኣብሔር ዝብርታዕ ሰብ የለን። እቲ ስጋዊ ብርትዕና ከማን ከይተረፈሲ እግዚኣብሔር ሓይሊ ተደሂብና ብርትዓት ክንከውን ኣይንኽእል ኢና። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ብመንፈሱ ኢሉ ኣብቲ ናይ ውሽጢ ሰብኩም ክትብርትዑ። ሃሌሉያ። ስለዚ እግዚኣብሔር ኣምላኽ መጀመርያ ክብርትዓና ዝደሊ እቲ ናይ ውሽጢ ሰብነትና መንፈስና እዩ ክብርትዕ ዝደሊ። ብርቱዕ መንፈስ ክህልወና እዩ ዝደሊ እግዚኣብሔር ኣምላኽ። ስለዚ ክጽሊ ከሎ ሃዋርያ ጳውሎስ መንፈስ እግዚኣብሔር እሞ ኸዓ ነቲ ናይ ውሽጢ ሰብነትኩም፣ ነቲ ናይ ውሽጢ ሰብኩም ክበርትዓኩም እግዚኣብሔር ኣምላኽ ይጽልየልኩም ኣለኹ ኢሉ። ኢየሱስ ክርስቶስ ጎይታ እዩ። ስለዚ ውሽጣዊ ሰብነትና እንድሕር በርቲዑ ደጋዊ ሰብነትና ክበርትዕ ብግዲ እዩ። ደጋዊ ሰብነትና እንድሕር በርቲዑ ውሽጣዊ ተዘይበርቲዑ ግን ዋላ ብስጋ ብርቱዓት ንኹን ኣብቲ መንፈሳዊ ነገር ስዑራት ኢና። ስለዚ ናይ ስጋ ሰባት ጥራይ ኮይንና ኢና ንተርፍ ማለት እዩ። ስለዚ ሰብ ወይ ኣማኒ ክብርትዖ ዘለዎ መጀመርያ መንፈሳዊ ህይወት እዩ። እቲ ውሽጣዊ ሰብነቱ ንሱ፣ እቲ ውሽጣዊ ሰቡ መንነቱ ንሱ ክብርትዕ ኣለዎ። እሱ ዝብርትዕ ሓደ መበርትዒ ኸዓ ብመንፈስ ኣምላኽ እዩ፣ ብሓይሊ መንፈስ ኣምላኽ እዩ ዝብርትዕ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ኣብዚ ህይወት እዚ ክንመላለስ ከለና ሓደ ኣማኒ መንፈስ ኣምላኽ እንድሕር ዘይበርቲዑ፣ ተዘይበርቲዕና ነፍሲ ወከፍና ድኹማትን ዘይብርቱዓት እንድሕር ኮይንና ኩሉ ግዜ ብሰይጣን ተደፋእቲ፣ ብዝመጸ ትምህርቲ ተደፋእቲ፣ ብዝመጸ ድኻም ድኹማት ኮይንና ንተርፍ ማለት እዩ። ስለዚ ኩሉ ግዜ ክንብርትዕ ይግባእ መንፈስ ኣምላኽ። እዚ ኸዓ ምስ መንፈስ ኣምላኽ ሕብረት ክህልወና ክህሉ ኣለዎ ማለት እዩ። ብምንባብ፣ ብምጽላይ፣ ብሕብረት ኣሕዋት፣ ብግልና እንገብሮ ኩሉ ግዜ እንገብሮ ኩሉ እንታይ እዩ? መበርትዒ ናይ ኩላህና እዩ። ስለዚ ኣብ ሕብረት ትብርትዕ ኢኻ፣ ብውልቅኻ ትበርትዕ ኢኻ። ዝዓበየ ግን መንፈስ እግዚኣብሔር ክረድኣካ ከሎ እዩ። ኢየሱስ ክርስቶስ ጎይታ እዩ። ስለዚ ከምዚ ኢሉ እንደገና ኣብ ኤፌሶን ክጽልየሎም ከሎ መሊሱ ጎይታ ክምዕዶም ከሎ ምዕራፍ 6 ብዝተረፈስ ኣሕዋተይ ኢሉ ምዕራፍ 6:10 ብጎይታን ብጽንዓት ሓይሉን በርትዑ። ሃሌሉያ። እዛ ኣርእስቲ ብዙሕ ዓባይ እታ ትምህርቲ፣ ግን ኣብዚኣ ክጅምር ከሎ መጀመርያ ምዕራፍ 5 ክዛረብ ከሎ ብዛዕባ ሰብኣይ ኣብ ሰበይቱ ከመይ ክኸውን ኣለዎ፣ ሰበይቲ ንሰብኣይ ከመይ ክኸውን ኣለዋ እናተዛረበ መጺኡ። ኣብ ምዕራፍ 6 እናቐጸለ ከሎ ከዓ መሊሱ ውሉድ ኣቦታትን ውሉድን ከመይ ክኾኑ ኣለዎ፣ ሰራሕተኛ ጎይትኡን፣ ጎይትኡ ንሰራሕተኛ፣ ሰራሕተኛ ንጎይትኡ ከመይ ኢሉ እዙዝ ክኾን ኣለዎ ምስ በለ፣ ብዝተረፈስ ኢሉ ክኸይድ ከሎ፣ ንዚ ኩሉ እዚ ክንኮኖ ዝግባኣና እዩ ተዛሪቡ። ኣብ ሓዳርና፣ ኣብ ናብራና፣ ኣብ ህይወትና፣ ኣብ ስራሕና፣ ምስ ኣስራሕቲ ተኾይንና ወይ ከዓ ሰራሕተኛታት እንድሕር ኮይንና ከመይ ኢልና ብጎይታ ብፍርሃት ኣምላኽና ተመላሊስና ክንዓዪ ከም ዘለና፣ ኣብ ሓዳርና ከመይ ኢልና ብፍቕሪ ክንመላለስ ከም ዘለና ምስ ተዛረበ፣ ብዝተረፈስ ክብል ጀሚሩ። ብጎይታን ብጽንዓት ሓይልን በርትዑ ኢሉ ናበይ ይኸይድ ኣሎ? ናብቲ ክንብርትዖ ዝግብኣና፣ ብውልቂ ሓደ ሰብ ክኾኖ ዝግብኦ ሓሳብ ጀሚሩ። ኣብ ምዕራፍ 6:11 ከይድና ብምሉኡ ሓደ ኣማኒ ክኾኖ ዝግብኦ እዩ ዝዛረብ። ሓደ ኣማኒ ብምሉኡ ክኾኖ ዝግባእ። ሕጂ ኣነ ንስኻትኩም ሓንቲ ነገር ኢና ሒዝና ዘለና። እታ ምድሓን ትብል ነገር ምስ ሓዝናያ፣ ንዓኣ ጽቡቕ ኢልና ምሓዝ፣ ንዓ እታ ቁራዕ ምልሓን ትብል ንዓ ምስ ሓዝና ብድሕሪኦ ግን ኣይንቕፅልን ኢና ዘለና። ሓደ ወታደር ግን ክሕዝ እንድሕር ኮይኑ ብኩሉ ነገር ወታደር እንድሕር ክበሃል ኮይኑ ብኩሉ ነገር ሙሉእ ዕጥቂ ክህልዎ እንከሎ እዩ። ሙሉእ መከላኸሊ ክህልዎ ከሎ እዩ። ሓደ ነገር ኣጉዲሉ ሓደ ነገር ሒዙ እንድሕር ኮይኑ ቁኑዕ እዩ ወታደር። ንሕና ከዓ ማን ሓደ ነገር ሒዝና ነቲ ካልኦት ነገር ንሕና ፈንና ንኸይድ ኣለና ወይ ከዓ ናብኡ ዘይበፅሓና እንድሕር ኮይንና ቁኑዓት ኢና ንኽንወድቕ፣ ንኽንዕንቀፍ፣ ብሰይጣን እውን ስደትን መከራን ክመፀና ንኽእል እዩ። ንዑ ከዓ ኣብኡ ከዓ ክንወሓጥ ንኽእል ኢና ማለት እዩ። ስለዚ ኢሉ ፊልጵ 4 ሃዋርያ ጳውሎስ ዘሎ በቲ ሓይሊ ዝሃበኒ ክርስቶስ የሱስ ንኹሉ ክኽእል። ስለዚ ሓይሊ መጀመርያ ክህልወና እዩ። ዝተረፈስ ኣሕዋተይ ንጎይታ ምፅናዕ ሓይሉን ብርትዒ ምሽ ኣሎ። ስለዚ በዚ ነገር ተዘይበርቲዕና ዝኾነ ይምፃእ ዝተረፈ ሃዋርያ ጳውሎስ በቲ ሓይሊ ዝሃበኒ ክርስቶስ የሱስ ንኹሉ ክኽእል። እሱ እዩ ሓይሊ ዝህበካ ንኹሉ ክትክእሎ። ብመንፈስ ኢኻ ትቕበል እቲ ሓይሊ እምበር ባዕልኻ ትገብሮ ነገር የለን። ዘሩባቤል ዝበሎ ንዝክሮ ኢና ኩላህና ኣብቲ መፅሓፍ ቅዱስ ኣለና። እንታይ ኢልዎ? ብሓይልኻን ብኽእለትካ እንታይ ኢላ? ብመንፈሰይ። ስለዚ ብመንፈስ ኣምላኽ እዩ ንኹሉ እምበር ብኣና ዝኾነ ኣብ መንፈሳዊ ዓለም ብመንፈስ ኣምላኽ እዩ ዝዓዪ። ስጋዊ ዝበሃል ዕዮ ኣይከውንን እዩ። ስለዚ ብመንፈስ ኣምላኽ ክንብርትዕን ክንሕይልን ይግባኣና እዩ። ኢየሱስ ክርስቶስ ጎይታ እዩ። ስለዚ ኣብ ኢሳያስ እንድሕር ኬድና ርኢና ምዕራፍ 40 ክዛረብ ከሎ ኣጓዝ ይኸዱ እንዲጎዩ እንጂ ይሕለሉ፣ ኣባጽሕ ዘንቀልቀለስ ኢሎም ይወድቁ ኢሎም። እቶም ንእግዚኣብሔር ዝጽበዩ ግና ኢሉ ሓይሎም ይሕደስ ኢሉ። ከም ንስሪ ብኽላቢ ይድይቡ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። እዚ ነገር ዝኾነሉ ግን ቅድም ኢሉ እንድሕር ተሪእናዮ ኢሳያስ 40:28 እንድሕር ርኢና ክነንብቦ እሞ ክርዳእና መታን ቃል ኣምላኽ ኢሳያስ 40:28 እንድሕር ካብ 29 ጀሚርና እታ 28 ሓዲግና ከም ዝብል ንድኹም ሓይሊ ይህብ ንስኑፍ ከኣ ብርትዐ ይውስኽ ኢሉ። ሃሌሉያ። ኣጉባዝ ይደኽሙን ይሕለሉን ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ከም ንስሪ በኽናፍ ይድይቡ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። እዚ ዝኾነሉ ምኽንያት ግን ኢሉ ኮልኮል እንታይ ኢሉ? እቲ ንወሰናስን ምድሪ፣ እታ 28 ተመሊስና ኣንቢብና፣ እቲ ንወሰናስን ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን፣ ኣእምሮ ከም ዘይምርመርን ኣይትፈልጥን ዶ ኣይሰማዕኻን ዶ ኢኻ ኢሉ። ስለዚ እቲ ብርትዐ፣ እቲ ዘይደክም ዘይሕለል እግዚኣብሔር ኣምላኽ ንሱ እዩ ዘበርትዓካ ኢሉ። ስለዚ እቶም ንእግዚኣብሔር ዝጽበይሉ ኩሎም ይጎዩ ኣለዉ፣ ይሕለሉ ኣለዉ፣ ይደኽሙ ኣለዉ። እቶም ኣብ ላዕሊ ዝተጠቐሱ 29 ዘለዉ፣ ኣብቲ 30 ዘለዉ፣ እቶም ኣብቲ ኣብ 30 ዝጽበዩ ዘለዉ ግን ሓይሎም ብእግዚኣብሔር ስለ ዝኾነ ክብርትዑ ጀሚሮም። ከም ንስሪ ንሓይል እዩ። ንስሪ ኣብ በብጽባሕ ሓይሉ ንሓይለ፣ ንሓይለ፣ ንሓይለ እዩ ዝኸይድ። ኣይደክም ንሓይሊ ንስሪ። ስለዚ ሓይሊ ንስሪ ከምስሎ እንከሎ እቶም ንእግዚኣብሔር ዝጽበዩ ግን ኢሉ ሓይሎም ይሕደስ። ከም ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ስለዚ እግዚኣብሔር ኣምላኽ እዩ ሓይሊ ዝህብ፣ እቲ ምንጪ ዝኾነ ሓይሊ ካብ እግዚኣብሔር እዩ ይብለና ኣሎ ማለት እዩ። ስለዚ እቲ ንወሰናስን ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ፣ ከም ዘይደክምን ከም ዘይሕለልን እዩ ክዛረብ እንከሎ። ስለዚ ባህሪ ኣምላኽ እዩ ዘበርትዓና። ካብኡ ተዘይተቐቢልና ግን ሓደ ሰብ ክብርትዕ ኣይክእልን እዩ። ሰብ ካብ ገዛእ ርእሱ ክብርትዕ ኣይክእልን እዩ። እግዚኣብሔር ኣምላኽ ተዘይረዲእዎ። ስለዚ ብኣኻ ኢሉ ዳዊት ንቐጽሪ ይዘሎ፣ ብኣኻ እውን ሰራዊት ይጥሕሶ እዩ። ሃሌሉያ። ስለዚ ብእግዚኣብሔር ኢና ንኹሉ ቀጽሪ ዘበለ ክንዘሎ ንኽእል፣ ብኡ ኢና ኸኣ ሰራዊት ክንጥሕሶ ንኽእል። ብሓይልና ብኽእለትና ዝብል ኣብ መንፈሳዊ ዓለም ኣይሰርሕን እዩ። እዚ እንድሕር ሓሲብና ንወድቕ ተዘይኮይንና ኣይንኸይድን ኢና። ኢየሱስ ክርስቶስ ጎይታ እዩ። ስለዚ ሃዋርያ ጳውሎስ ክጽልየሎም እንከሎ እታ መጀመርያ ዝበልና ኣብታ 6 ምዕራፍ፣ ምዕራፍ 3፣ 16 ብመንፈሱ ኣብቲ ውሽጢ ሰብኩም ክትብርትዑ፣ ኣብቲ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ትኸዱ ክህበኩም እጽሊ እየ። ስለዚ ምብርታዕና መንፈስ ኣምላኽ እዩ። ምብርታዕና ካብ ሓይሊ ናብ ሓይሊ፣ ከም ንስሪ ብኣኽናፍ ናብ ላዕሊ ክንጎይ፣ ክንጎይን ከይንሕለልን መታን ናብኡ ክንጽጋዕ ይግባእ። ኣብ ሓይሉ ክንእመን ይግባእ። ኣብ ክእለት ኣምላኽ ክንጽጋዕ ኣለና። ስለዚ ኣብ ልቦናኻ፣ ኣብ ሓይልኻ ኣይትተኣመን ኢሉና ኣሎ ምሳሌ። ሓይልናን ኣብ ክእለትናን ኣብ ጥበብናን ክንእመን ፍቓድ ኣምላኽ ኣይኮነን። ኣብ እግዚኣብሔር ግን ክንእመን ይግብኣና እዩ። ኢየሱስ ክርስቶስ ጎይታ እዩ። ስለዚ ኩላህና ንመንፈስ ኣምላኽ ክንእመኑን ክንጽበዮን ኣብኡ ኸኣ ኩሉ ነገር ብእኡ ክንጎይ ብእኡ ክንኸይድ ክንፈልጥ ይግብኣና። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ኣብታ ምዕራፍ 6 እንድሕር ተመሊስና ኤፌሶን እንድሕር ኣንቢብናያ ሕጂ ኩላና ኤፌሶን ምዕራፍ 6 ካብ 10 ከምዚኣ ትብለና። ተወዳእናዮ ጽቡቕ እንተወዲእናዮ ግን ካልእ እዋን ክንምለሶ ንኽእል ኢና። ኢየሱስ ክርስቶስ ጎይታ እዩ። ሃሌሉያ። ኤፌሶን ምዕራፍ 6:10። ብዝተረፈስ ኣሕዋተይ ብጎይታን ብጽንዓት ሓይልን በርትዑ። እቲ ቅልስና ምስ ሕርቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ ናይ መናፍስቲ እከይን ኣብ ሰማያት እምበር ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ንምቅዋም ምእንቲ ክትክእሉስ ኩሉ ኣጽዋር ኣምላኽ ልበሱ። ስለዚ በታ እክይቲ መዓልቲ ምቅዋም ምእንቲ ክትክእሉ ኩሉ ምስ ኣስለጥኩም ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ። ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። እቲ ናይ ወንጌል ሰላም ምድላው ኣብ ኣእጋርኩም ከም ኣሳእን ኣቲኹም ደው በሉ። ምስ ናይዚ ኩሉ ነቲ ናይቲ ክፉእ ርሱን መንጢቕ ዘበለ ክተጥፍእሉ ትኽእሉ ጓልታ እምነት ኣልዕሉ። ናይ ምድሓን ቁራዕ ርእሲ ኣትዉ፣ ናይ መንፈስ ሴፍን ማለት ቃል ኣምላኽ ሓዙ። ብኹሉ ጸሎትን ልማኖን ኩሉ ሳዕ መንፈስ እናጸለኹም እሞ ምስ ናይዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ ይብለና። ኢየሱስ ክርስቶስ ጎይታ እዩ። ስለዚ ኣብቲያ ብፍላይ ሓንቲ ዝጠቐስላስ፣ ስለዚ በታ እኪት መዓልቲ ምቋም ምእንቲ ክትክእሉ ምስ ኩሉ ምሳላትኩም ደው ክትብሉስ ብዘሎ ኣጽዋር ኣምላኽ ኣልዕሉ። ብዘሎ ኣጽዋር ኣምላኽ ይብለና። ሓደ ኣልዒልና ሓደ ገዲፍና ኣይኮነን። ብዘሎ ሙሉኣት ኮይና ደው ክንብል ይግባእ ከም መንፈሳውያን። ብጸሎት ኩላህና ሙሉኣት ክንከውን ይግባኣና። ኣብ ጸሎት ጸለይቲ ሰባት ክንከውን ይግባኣና። ኣብ ቃል ኣምላኽ ብምንባብ ጸለይቲ ኣምላኽ ሰባት ክንከውን ይግባኣና። ኣብ ሕብረት ኣምላኽ ከምኡ፣ ብኣገልግሎት ኩላህና ብርቱዓት ክንከውን ይግባኣና። እዚ ኩሉ ኣጽዋር ንጸላኢ እንስዕረሉ ኣጽዋር እዩ። ብሓደ ነገር ከኣ ተረኺቡ እዩ ኣጽዋር ሰይጣን ዝኣቱ። ስለዚ ብዘሎ ኣጽዋር ኣምላኽ ክነልዕል ይግባኣና። ብኩሉ ነገር ክንዝርዝሮ ከሎ ርኢና ኢና። ሳእኒ ወንጌል ግበሩ ኢልና፣ ዋልታ እምነት ኣልዕሉ ኢልና፣ ናይ ቁርዓ ርእሲ ግበሩ ኢልና። ስለዚ እቲ ወታደር ኣብዚ እንድሕር ስኢልናዮ ርኢናሲ ብኩሉ ነገር ዝተሸፈነ እዩ። ኣብ ኢዱ ኸኣ ሴፍ ዝሓዘ እዩ፣ ኣጽዋር ከኣ ዘለዎ እዩ። ኣጽዋር ብኻልእ ኣጽዋር ከይህረም ዝተደረዐ መከላኸሊ ዘለዎ፣ ንጸላእቱ ክወግኣሉ ዝኽእል ከኣ ኣጽዋር ዘለዎ እዩ። ስለዚ ወታደር ብኩሉ ነገር እንታይ እዩ? ካብ ጸላእቱ መከላኸሊ ዝኾነ ኣለዎ፣ ንጸላእቱ ክሃርመሉ ዝኽእል ኣጽዋር ከኣ ይሕዝ። ኣማኒ ኸኣ ከምኡ ኢና ክንኮን ዝግባኣና። ካብ ጸላኢ ዝመጸና መንቲግ፣ ርሱን መንቲግ ይበሎ። ንዕኡ ዝኸውን መከላኸሊ ክንሕዝ ይግባኣና። ንዕኡ ንስዕረሉ ኣጽዋር ከኣ ክህልወና ይግባእ። መከላኸልን ኣጽዋርን ኩሉ ግዜ ብሓደ እዩ ዝኸይድ። ኢየሱስ ክርስቶስ ጎይታ እዩ። ኣብዚ ምድሪ ዓለማት ንርእየን ኢና፣ ወይ ኣጽዋር ናይ ወታደር ንርእየን ኢና። በቲ ሓደ መውግኢ ኣለዎ፣ በቲ ሓደ ኸኣ መከላኸሊ ኣለዎ። መከላኸሊ እንተዘይሃልይዎ እቲ መውግኢ ጥራይ ኣይዓይን እዩ። ስለዚ ንዓና መከላኸሊ ኣለና እዩ፣ ክንገብር ይግባኣና እዩ፣ መውግኢ ኸኣ ክህልወና ይግባእ እዩ። ካብ ኩሉ ዝሓዝና ሰባት ክንከውን። እቲ ሙሉእ ወታደር ንሱ እዩ፣ እቲ ሙሉእ ክርስትያን ከኣ እዚ እዩ ክኸውን ዝግብኦ። ስለዚ ብዝተረፈስ ኣሕዋተይ ኢሉ ብጎይታን ብጽንዓት ሓይልን በርትዑ ምስ በለና፣ እዚኣ እታ ናይ መጀመርያ፣ መጀመርያ ኣነ ይኽእል እየ ክንብል የብልናን፣ ኣነ እፈልጥ እየ ክንብል የብልናን፣ ኣነ ብሓይለይ ክንብል የብልናን። እንታይ ደኣ ኣብ ጎይታ መጀመርያ ኣእዳወይ ምስ ኣእዳወይ ናባኻ የልዕል ኣለኹ ክንብል ይግብኣና። ብድሕሪኡ ኸኣ ንሕና እንገብሮ ይነግረና ኣሎ። የሱስ ክርስቶስ ጎይታ እዩ። 11፣ 12፣ እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለም ምስ መናፍስቲ እከይን ኣብ ጸልማት ኣብ ሰማያት እምበር ምስ ስጋን ደምን። ስለዚ ንሕና ቅልስ ኢሉ ንሕና እንሓስቦ እንሪኦ ኣብ ከባቢና ዘሎ ኣይኮነን። ተዳ ኣብ ኣየራትን ኣብ ሰማያትን። ክርስትያን ኣብ ምድሪ ኣይኮነን ዝዋጋእ። ክርስትያን ኣብ ምድሪ ኣይኮነን፣ ንምድሪ ከጥቅዕ ኣይኮነን ዝዓጥቕ። ንሕና ጸላእቲ ናይ ምድሪ ኣይኮነን። ኢየሱስ ክርስቶስ ጎይታ እዩ። ንሕና ጸላእቲ እንድሕር መንፈሳዊ ዓቢና ንክንፈልጦምን ክንሪኦምን ንዕኦም ክንስዕረሉ ንኽእል መንገዲ ከዓ ኣለና። እዞም ኣብዚ ዘለዉ መናፍስቲ እኮ ብምሉኦም ደረጃታት እንተሃለዎም፣ ዕቤትን ትሕትናን ኣለዎም፣ ብምሉኦም ነናቶም ኣለዎ፣ ተሰሪዕዎም እኳ እንተሃለወ፣ ንኹሎም ክንስዕረሉ ንኽእለና እቲ ሓይሊ ዝሃበና። በቲ ሓይሊ ዝሃበኒ ንኹሉ ይኽእሎ እየ ዝበለ እኮ ንዚ እዩ። ንኹሉ ነገር ክትስዕር ዘኽእለካ እቲ ሓይሊ ዝሃበና ክርስቶስ የሱስ እዩ። ኣሜን። ሃሌሉያ። ስሙ ኣብ ዘላለም ንዘላለም ዝተባረኸ ይኹን። ሃሌሉያ። ስለዚ ሓደ ሓደ ክንገብሮ ዝግባና መጀመርያ ብናቱ ሓይሊ ምብርታዕ እዩ። ናቱ ዝኾነ ጸጋ መጀመርያ ክንገብር ኣለና። ዕብራውያን ከምኡ ኢሉ ኣሎ። እንድሕር ናይ ዕብራውያን 3 እታ ጸጋ መታን ክንቀበል ሲሉ ኩሉ ግዜ ኣብ ምብጻሕ ናብ ዝፋን ጸጋ ንቐርብ። ስለዚ ጸጋ ክንቅበል እንድሕር ኮይና ኣብ ምብጻሕ ኩሉ ግዜ ናብ ዝፋን ጸጋ፣ ናብቲ ዝፋን ጸጋ ዝርከቦ ኩሉ ግዜ ናብኡ ክንቀርብ ይግባና፣ ክንጽጋዕ ይግባና፣ ክንውከል ይግባና። እዚ ማለት ኩሉ ግዜ ንቑሓት ክንከውን ይግባና። እንገብሮ ዘበለ ኩሉ ብጎይታ ክንገብሮ ይግባና። ኣብ ጸሎት ኢለ ነይረ። ዝገብሮ ዘበለስ ኩሉ ብስም ጎይታ የሱስ ክንገብሮ እዩ። ብኡ ኸዓ እግዚኣብሔር ኣምላኽ ኣመስግኑ። ብቓል ኮነ ብግብሪ። ኩሉ ነገር ካብኡ እዩ። እንድሕር 11 ኸይድና ሮሜ ርኢናዮ፣ ኩሉ ካብኡን ናብኡን ብኡን እዩ ዝብለና። እንተበርታዕናስ ካብኡ እዩ፣ እንተገበርናስ ካብኡ እዩ፣ እንተጸለናስ ካብኡ እዩ። ስለዚ እቲ ሓይሊ እንቕበሎስ ካብኡ እዩ። ምናልባት ድልየት ክህልወና ይኽእል እዩ ንዓና። እቲ ድልየት እንድሕር ሃልዩና እግዚኣብሔር ኣምላኽ ተቐረበ። እግዚኣብሔር መንፈስ ሰፊሩ ኣይህብን ኢልና ኣሎ። ጎይታ የሱስ ክርስቶስ ዝዛረብ ከሎ ከም መጠን ዝቐረብና እዩ ዝህበና እምበር፣ እዚኣ ኣይተዓቂኑስ ኣይህበናን እዩ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ኩሉ ግዜ ናብ ዝፋን ጸጋ ክንቀርብን ክንጽጋዕን ይግባና። ምጽባሕ ናብኡ ክንቀርብ ይግባና። ነቲ ሓይሊ ክንቅበል መታን። ኢየሱስ ክርስቶስ ጎይታ እዩ። 13 እንታይ ኢሉ? ድሕሪ ተመሊስና ኤፌሶን እየ ዘለኹ። ይቕሬታ፣ 6 ኤፌሶን 13። ስለዚ በታ እኪት መዓልቲ ምቋም ምእንቲ ክትክእሉ፣ ኩሉ ምስ ኣስለጥኩም ደው ክትብሉ፣ ብዘሎ ኣጽዋር ኣምላኽ። ኣብ ህዝብና ኣዘራርባ ክንብል፣ ኣብ ዓመትሲ ሓንቲ መዓልቲ ኢላ፣ ኮብላሊት መዓልቲ ንብሎ። ኣለ ሓደ ሓደ ግዜ ሲ ዝረኽበካ፣ ዘይሰልጠካ፣ ዘይቀንዓካ እሞ፣ እዚኣ እታ መዓልቲ ማለት እዩ ኢሎም ዝድምድምዎ ኣለዉ ማለት እዩ። ግን ከምኡ ዓይነት ኮይና ትስማዓኒ እዛ ዘረባ እንታይ ኢሉ? ስለዚ በታ እክይቲ መዓልቲ ምቋም ምእንቲ ክትክእሉ። ሓንቲ እክይቲ መዓልቲ ሳላ እንፍተነላ፣ ብፈተና እንሓልፈላ፣ ንእምነትና እትፍትን እዋንሲ ኣላሃና ኣሕዋተይ። ሓሊፍናዮ ኣለና ኢና፣ ብሕጂ እውን ኣለና እዩ። ክርስትያን ኩሉ ግዜ ኣብ ፈተና ስለ ዝመላለስ። ስለዚ በታ እክይቲ መዓልቲ ምቅዋም ምእንቲ ክንክእል። ኩሉ ምስ ኣስለጥኩም ከኣ ደው ክትብሉ ብዘሎ ኣጽዋር ኣምላኽ። ንዓ ስዒርና እውን ምስ ወዳእናሲ ኩሉ ነገር ኣስሊጥና፣ ኩሉ ነገር ምስ ቀንዓልካ፣ ምስ ሰለጠልካሲ ኣስሊጠ ኢልካስ እቲ ዝሰዓርካሉ ኣጽዋርሲ ኣይትድርብዮን ኢኻ። ካብ ሕጂስ ዋላ ሓደ የድልየኒ ኢልካሲ ስቕ ኣይትብልን ኢኻ። መሊስካ ኸኣ ንዝሓየለ ፈተና ክትብርትዕ ትዳሎ። ኣብ ኢዮብ ኢኹም ኢሉ ኣሎ፣ ህይወት ኣብ ምድሪ ሰልፊ እያ ዝብል ዘሎ። ኩሉ ግዜ ህይወትና፣ ህይወት ናይ ክርስትያን ብፍላይ ሰልፊ እዩ። ኩሉ ግዜ ኣብ ኩነታት ንመላለስ፣ ኣብ ኩነታት እንሓልፍ ሰባት ኢና። ነገራት ኩሉ ግዜ ቀሊል ነገር ኣይኮነን፣ ብፍላይ ኣብ መንፈሳዊ ዓለም። እንዳዓበና ክንከይድ ከለና፣ እንዳወሰና ክንከይድ ከለና፣ ነገራት በብግዚኡ እንዳዓበዩ እዩ። እቲ ውግእ ናይ ሰይጣን ኮነ ናይ ከባቢና፣ ናይ ስራሕና ኮነ ስራሕትና፣ መተዓይይትና ኮነ ኩሉ ግዜ እንዳዓበየ እዩ ዝኸይድ። ከምቲ ንእሽተና መጀመርያና ኮለና ዶ ኣይኮነን። ስለዚ ክትዓቢ ከለኻ ሓደ መለክዒኻ በዚ ነገራት ክትሓልፍ ከለኻ ክትፈልጦ ይግባኣካ እዩ። ንዚ ዝኸውን ከዓኒ ብዕኡ ኸዓ ክትዓቢ ይግባኣካ። ብዕኡ ዝኸውን ከዓ ምድልዋት የድልየካ ማለት እዩ። ስለዚ ንእሽተይ ከለኻ ንእሽተይ ፈተና ክሕይለካ ይኽእል ይኸውን እዩ። ንዓበኻ ትከይድ ከለኻ እቲ ዝዓበየ ፈተና እውን ክሕይለካ፣ ንዕኡ ግን ክሕይለካ ኣይክእልን። ንዓበኻ ክትከይድ ከለኻ እናተረዳእካ ክትከይድ ኣለካ። ስለዚ ኣብ ዕቤት እውን እቲ ዝዓበየ ፈተና እዩ ዝመፀካ፣ ግን ስለ ትዓቢ ዘለኻ እናሰዓርካዮ ኢኻ ትኸይድ። ኢየሱስ ክርስቶስ ጎይታ እዩ። ሃሌሉያ። ኩሉ ምስ ኣስለጥኩም ደው ክትብሉስ ብዘላ ኣፅዋር ኣምላኽ ኣልዕሉ። 14 ደጊም ሕቖኹም ብሓቂ ተዓጢቕኩም ድርዒ ጽድቂ ተኸዲንኩም ቁሙ። ሕቖ መቸም ናይ ሓደ ሰብ በቲ ስጋዊ እንድሕር ኢልናዮ ኣውራቱ ነገር እዩ። ሓደ ሰብ ሕቖ ተሃረመ እንታይ ዝኸውን? መልመሲ እዩ ዘጋጥሞ። ኣብ ሕቖ እዩ እቲ ኣውራ ነገር። ኣነ ፈቲነ ኣለኹ፣ ሕቖ ይሓመኒ ዝቐረባ ግዜ ዋላ ሓደ ነገር ኢኻ ክትገብር ኣይትኽእል። ኣዝዩ ከቢድ እዩ። ንኹሉ ኣካላትካ ዝኣስርን ዝቆጻጸርን እዩ። ስለዚ ድርዒ ደጊም ሕቖኹም ብሓቂ ተዓጢቕኩም። ኣዴታትና ዲግዲግ ትገብራ ስርሓ ከለዋ ኣይፈትሖን እየን። እስካብ ምሸት እስካብ ዝድቅሳ ኣይፈትሖን። ሙሉእ መዓልቲ እየን ሒዘን ዝውዕላ፣ ዓጢቕና ዝውዕላ። ንምንታይ? ሕቖአን ገጥ ኣቢለን ዝሕዘኦ። ኣዝዩ ደጊፍካ ዝውዕል። ብፍላይ ኣብ ዕዮ ትሰርሕ እንድሕር ኣለኻ፣ ንዕኡ ነገር እንድሕር ትገብር ኮንካ፣ ዋላ ኣብዚ ላገ ገለ ዝሰርሑ እንድሕር ኮይኖም፣ ኣሎ ገፊሕ ናይ ዕጥቂ ዝመስል ኣብ ተዓጢቕካ ኢኻ ትውዕል። እንታይ ይሕግዘካ እዩ? ሓፍ ከተብል ከለኻ ዝኾነ ነገር ንሕቖኻ ከይትህሰብ ኣስር ኣቢሉ እዩ ዝሕዘልካ። ስለዚ እዚ ነገር እዚ ቀሊል ነገር ኣይኮነን እዩ። ንዕኡ ዝኸውን ክንሕዝ ይግባኣና እዩ። ቀንዲ ዝኾነ ኣብ ሕቖና ክንዓጥቆ ዝግባኣና ከሲሉ እንታይ ኢሉ? ደጊም ሕቖኹም ብሓቂ ተዓጢቑ። እዚ ሓቂ እዚ ኸዓ ክርስቶስ እዩ። ሓቂ ክርስቶስ እዩ። ሃሌሉያ፣ ሃሌሉያ። ኣሜን። እዚ ክርስቶስ እንድሕር ተዓጢቕና ሒዝናዮ፣ ንክርስቶስ እንድሕር ሒዝናዮ ኣለና ኮይንናስ፣ እሱ እዩ ሓቂ። ዕጥቂ ሓቂ ክንሕዝ ይግባኣና። ክንዕቆ ይግባኣና። ክንሕዞ ይግባኣና ተሪርና። ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ድርዒ እንታይ እዩ? ዝተደራረዐ ነገር እዩ። ድርዒ ረጒድ ነገር፣ ንረጒድ እንድሕር ወሲድካሉስ ዝተደርዐ እዩ። ኣብ ርእሲ ክዳን ዘለካ ስረ ክዳን እንድሕር ወሲድካ ተደርዐ ኣለኻ ማለት እዩ። ኣብ ርእሲ ስረ ስረ እንድሕር ወሲድካ ትውስኽ ኣለኻ። ዝተወሳሰኸ ነገር፣ ዝተደራረዐ ነገር እንድሕር ኮይኑ፣ ነገራት እንድሕር ተወሳሲኾም በዚሖም፣ ዝረዓ እሞኒ ንሓደ ነገር፣ ጽንኩር ነገር ክመጽእ ከሎ፣ ከሕልፉን ወይ ክጻወሩ ይኽእሉ፣ ዘይከሕልፉ ይኽእሉ እዮም። ደጊም ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ስለዚ ነታ ጽድቂ ኣምላኽ፣ ካብ ኣምላኽ፣ ጽድቅና ጽድቂ ኣምላኽ እዩ። ኣሜን። ካብ ኣምላኽ ዝተቐበልናዮ ጽድቂ እዩ። ናይ ባዕልና ጽድቂ ዝበሃል የብልናን እዩ። ንሕና ጽድቂ እንታይ ኢልዎ? ጽዮን ጨርቂ ይብላ ኢሳያስ። ሕሱር ዝኾነ እዩ ዘለና። ብኣና፣ ብህይወትና ንገብሮ ነገር የለን። ግን ናይ ኣምላኽ ዝተቐበልናዮ ጽድቂ ኣለሃና፣ እዛ ጽድቂ እዚኣ ኢና ኸዓ ጸዲቕና ኢልና ንዛረብ። ክርስቶስ የሱስ ዝረኸብናያ። እዛ ጽድቂ እዚኣ ክንሕዛ ብጽፍፍቲ ይግባኣና፣ ክንርስሓ ይግባኣና። ጽድቂ ኣምላኽ ኢና ተቐቢልና፣ ነዚ ዝተቐበልናዮ ኸዓ ኣጸቢቕና ክንሕዞ ይግባኣና። ኩሉ ግዜ ብጽድቂ ኣምላኽ ክንመላለስ፣ ኩሉ ግዜ ብደሙ ክንነጽህ፣ ብንስሓ ክንመላለስ ይግባኣና። ካብዚ ነገር እዚ እንድሕር ጎዲልና፣ እዚ ነገር እዚ እንድሕር ኣጉዲልና፣ ተጠቃዕቲ ንኸውን ማለት እዩ። ስለዚ እንታይ ኢና ንብል ዘለና? ብሓይሊ መንፈስ ቅዱስ ወይ ብመንፈስ እግዚኣብሔር ኣምላኽ ምብርታዕ ኢና ንብል ዘለና። ህይወትና ክብርትዕ እንድሕር ኮይኑ፣ እዞም ክንዝርዝሮም ዝጸናሕና ገለ ክፋል ካብዚኦም ክንሕዝ ይግባኣና። ሓቂ ዝኾነ ክርስቶስ ክንሕዞ ይግባኣና። ብጽድቂ ኣምላኽ ክንመላለስ ይግባኣና። ክንዕቆ ይግባኣና። ክንበላሽዎ ከዓ ይግባኣና። ስለዚ ብዝተረፈ ኩሉስ ምስቲ ጎይታን መጸናንዒ ሓይሉን ክንብርትዕ ይግባኣና። ነገራት ብዙሕ ይተርፈና እዩ፣ ብዙሕ ነገር ንሓልፍ ኢና፣ ግን ብሓይሊ ኣምላኽ ንኹሉ ክሕለፍ እዩ። ብሓይሊ ኣምላኽ ኩሉ ይከኣል እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። እስከ ክንጽሊ ኢና፣ ካልእ እዋን ካብ ዝተረፈ ክንርኢ ኢና፣ ብ15 ማለት እዩ። ሃሌሉያ፣ ሃሌሉያ። ብዘሎ ኣጽዋር ኣምላኽ ክነልዕል።